ሃሎ፣ ኣዜቤ፣ ከመይ ኣለኹም? ጥዕናኹም ደቂ ናጋውስ? ኣነ ብጣዕሚ ጽቡቕ ኣለኹ። ነቶም ብኣይ ትሓቱ ጠፊእክና ትብሉ፣ ኣይጠፋእኩን ኣለኹ፣ ጥራሕ ቢዚ ስለ ዝኾንኩ እየ። ሕጂ ከዓኒ ሒዘልኩም መፅየ ኣለኹ። ተስፋ ገብር ደስ ክብለኩም። ከምቲ ኩሉ ግዜ ትልግሱለይ፣ እቲ ቋንቋ ድዩ ዋላ እቲ ኮመንት ከዓኒ ፕሊስ ኣይትረስዑ ኢኹም ኮመንት ክትገብሩ፣ ኦኬ? ሸር ክትገብርዎ፣ ኣብ ርእሲኡ ድማኒ፣ ታም ኣፕ ኮመንት ክትገብሩ፣ ሳብስክራይብ፣ ኣብ ርእሲኡ ከዓኒ 5000 እቲ ሳብስክራይብስ ከቅርቦ፣ ከእክሎ፣ ናተይ ድልየት እዩ፣ ደልየ ኣለኹም። ናብኡ ኤም እንዳገበርኩ እየ። ምኽንያቱ 4000 ገለ፣ 20 ድዮም ገለ ተሪፎም ኣለዉ። ናተይ ጎል ሕጂ ደሎ ኣብኡ 5000 ከነብፅሖ እዩ ደሎ። እቲ ናትና፣ ከመይ ዓይነት ከምዚ ኣነ ድዛረቦ ድሰምዑ 5000 ከብፅሖም ደልየ ኣለኹ። እዞም ሓንጎሎም ክፈትሑ ዝደልዩ ሰባት ኣብ ርእሲኡ ፈትወኩም እየ፣ ፈትወኩም እየ ደቂ ናጋውስ። ሕጂ እዚ ኣምፅኤዮ ዘለኹ፣ ንኢንዲቪጁዋልን ንሓደ ሰብን ብሃገርን ከመይ ጌርና ነብስና፣ ከም ንመዝን፣ ከም ንቕይር፣ እንታይ ክንገብር ከም ዘለና፣ ነዚ ንማለት እዩ። ኣይ ሆፕ ክትጥቀሙሉ፣ ኢለ ኣምፅኤዮ ኣለኹ። ትረኽኾ ደአ ብዙሕ መስል ግን ብዙሕ ኣይኮነን። ጥራሕ ንዓይ ማእታን ከይርስዕ ክነግረኩም ስለ ድሓልፈኒ ብዙሕ እየ ድጋገ፣ ብዙሕ እዩ ድሓልፈኒ። ኦ፣ ከምዚ ክብል ነይሩ ንገለ፣ ሓንሳብ ሓንሳብ ሕጂ ክሪኦ ጀሚር፣ ኦ፣ ከምዚ ክብል ነይሩ ንገለ ምንታ ዝብሎ ግዜ ኣሎ። የቐንየለይ ግን ሕጂ የንብቦ እየ ናታትኩም ኮመንት፣ ብጣዕሚ ደስ ዝብል፣ ከምዚ ናተይ ፋሚሊ ኮንኩም ተሰሚዕኩምኒ፣ እፈትወኩም እየ ኸዓ። ሕጂ ብምንታይ ክዛረብ ደልየ ኣለኹ? ክዛረብ፣ ክምህር፣ ዋላ ኤክስፕሌን ክገብር? ኦኬ፣ ባርብሬሽን። ንሕና ባርብሬት ኢና ንገብር። ኦኬ፣ ሕጂ እቲ ዝለዓለ ሰብ ናይቲ ሙሉእ ሰብ ክበሃል ድሕን ኮይኑ፣ ሙሉእ ማለት እዩ፣ ዋላ ሓንቲ ነቕ ዘየብሎ፣ ካብ 700 ስጋብ 1000 እዩ ዝበጽሕ። እቲ ናቱ ባርብሬሽን ስኬል ከምዚ ሚዛን ኢልና ንርኣዮ። ሕጂ ንኣብነት ሰብ ክሕጎስ ከሎ ምሽ ላዕሊ ይኸውን፣ ሕጉስ ሙሉእ እንዳለዓለ ኸይድ፣ ክሓዝን ከሎ ኸዓ እንዳተሓተ፣ ከምዚ ስፔራል ንታሕቲ ይኸይድ፣ ድሕን ተሓጒሱ ኸዓኒ ንላዕሊ ረይ ዝገብር። ሕጂ ኣነ ክኸዶ እየ፣ ካብ ዝተሓተ ጀሚረ ንላዕሊ ክኸይድ እየ። ኦኬ፣ ንሕና ኢለ ኣለኹ፣ ንሕና ሓይሊ ኢና። ኦኬ፣ ሕጂ ኣነ ብዙሕ ብሓይሊ ኣነ ተዛሪበ ኣለኹ። ሕጂ ክትፈልጥዎ ኢኹም። ማእታን ኣብቲ ቀንዲ ትምህርቲ፣ ኣብቲ ቀንዲ፣ ናይ ነብስኻ ምፍላጥ ክንኣቱ ድሕን ኮይና፣ እቲ ቪድዮ ናይ ብሓቂ ክትጥምትዎ እንዳስተውዓልኩም ብቀውታ ክትርእይዎ ኣለኩም እየ ድብል፣ ክንሪኦ ኣለና። ሕጂ ንሕና ሓይሊ ኢና። ሓይሊ ምዃንና ድሕን በሊዕና ሓይሊ ህልወና፣ ድሕን ኣይበላዕናን ሓይሊ። ሕጂ ንሕና ኤነርጂ ኢና። ላዕሊ ኸይድ ምስ ብምግቢ፣ ወይ ከዓኒ ብሓጎስ፣ ታሕቲ ኸይድ ብጥሜት ወይ ከዓኒ ድሕን ተዳኺምና ወይ ከዓ ድሕን ጉሂና። ሕጂ ንሕና ላዕሊ ንኸይድ፣ ታሕቲ ንኸይድ፣ እዚ ኣረጋጊጽና ኣለና ማለት እዩ። ኦኬ፣ ሕጂ ንሕና ባርብሬሽን ኢና። ብሓጎስ ንልዕል፣ ብጓሂ ንትሕት። ኦኬ፣ ፍርሒ፣ ኦኬ፣ ፍርሕን፣ ሕፍረትን ፍርሕን ሓደ እዩ። ካብ ፍርሒ ሕፍረት መጽእ፣ ካብ ሕፍረት ፍርሒ መጽእ። ኦኬ፣ ሓደ እዩ። ድሕን ፍርሕን ሕፍረትን፣ ትግርኛ ኣብኒ፣ ሕፍረትን ዝተሓተ፣ ብጣዕሚ ዝተሓተ ባርብሬሽን እዩ። ኣብዚ ግዜ እዚ ሕማም ቀልጢፉ ማኒፌስት ክፍጠር፣ ሕማም ብጣዕሚ ቀልጢፉ እዩ ሕማም ዝኽሰት። ኦኬ፣ ሕማም፣ ኦኬ፣ ነፍሲ ጽልኣት ይመጽእ። ነፍስኻ ድሕን ጸሊእካ ከዓኒ ዋላ ተመትካ ኣይግድሸካን እዩ፣ ቅትለት ነፍስኻ ይመጽእ ማለት እዩ። በብቀስ በብቀስ እንዳተደባደበ እቲ ነጋቲቭ ሓሳባት፣ ኣብ ታሕቲ ይወስደካ ማለት እዩ። ታሕቲ ድሕን ኮንካ ኣብዚ ታሕቲ እዚ ሕጂ ክገልጾ እየ፣ ዋላ ተነበርካ ይግድሸካ፣ ተነበርና ይግድሸና፣ እንተሞትና ይግድሸና፣ እንተለና ይግድሸና፣ ኣይግድሸናን እዩ። ኦኬ፣ ዋላ፣ ብፍጹም ኣይግድሸካን እዩ። ምክንያቱ ታሕቲ ኢኻ ባርብሬት ትገብር ዘለኻ፣ ታሕቲ ኢና ባርብሬት ንገብር ዘለና፣ ናባይ ከዓ ከምፅኦ። ኦኬ፣ ዋላ ነፍሰ ይፍጠር። ኦኬ፣ ሕጂ እዚ ሕፍረት፣ ምሕፋር 20 በርበሬ፣ 20 እቲ ዝተሓተ እዩ። ሕጂ እዚ ሕፍረትን ምሕፋርን ድሕን ሓደ ሰብ ተገፊዑ ወይ ከዓኒ ኣዳኺምካዮ ንብዙሕ ዓመታት ኣብዚ ሕፍረትን ነፍሲ ምትሓትን ይፍጠር። ኦኬ፣ ምጥዓስ ከዓኒ ሕጂ ንኣብነት ድሕን ብንእስነትካ ብዙሕ ነገራት ሕማቕ ነገር ትገብር ኮንካ ኣብቲ ዝዓበኻሉ ምስ ዓበኻ ዕድመ ምስ ደፋእካ እቲ ክትገብሮ ትኽእል ኣብ ብንእስነትካ ዘይገበርካዮ እንዳዘከርካዮ ትጠዓስ። ከምዚ ዓይነት ጣዕሳ ወይ ከዓ ሓደ ነገር ድገበር ሕጂ ንሓደ ሰብ ድሕን እሲካ ትሰርሓሉ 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 ነርካ፣ እሱ ከዓ ዋላ ሓንቲ ደይመለሰልካ ወይ ዋላ ሓንቲ ዘይመለሰትልካ፣ እቲ ግዜኻ ስለ ዝጠፍአ ትጠዓስ ኣለኻ። እዚ ሕጂ ጣዕሳ፣ እዚ ከምዚ ናይ ጣዕሳ ስምዒታት ከዓኒ 30። ቫይብሬሽን፣ ቫይብሬሽን ማለት እቲ ስኬል ነጊረኩም እየ። ኦኬ፣ ከምዚ ሚዛን ዓይነት ማለት እዩ። ድሕን ክፉእ በዚሑ፣ ኦኬ፣ እቲ ሕማቅ ይበዝሕ፣ እቲ ሚዛን ዝዘጥጥ ንታሕቲ ትኣቱ። ድሕን ፅቡቅ በዚሑ ግን እቲ ሕማቅ ኔጋቲቭ ኤነርጂ ሓፍ ይብል፣ እስኻ ከዓኒ ወይ ባላንስ ትኸውን ወይ ሃየር ትኸይድ ናብ ላዕሊ ማለት እዩ። ብድኾነ ክኸዶ እየ። ሕጂ ሓዘን ከዓኒ እዚ ተስፋ ምቑራፅ 50፣ ሓዘን 75 ቫይብሬት ንገብር። ኦኬ፣ እዚ ፍርሒ ከዓኒ 100። ኣብ ፍርሒ፣ ኦኬ፣ ከም ማሽን ኢኻ ትኸውን። ሓደ ሰብ ድሕን ፈሪሑ ንዓ ተበሉኻ ትመፅእ፣ ኪድ ተበሉኻ ብላዕ፣ ደቅስ፣ ኣብዚ ኺድ፣ እዚ ግበር ድበሉኻ ሓንጎል የብልካን፣ ማሽን ተቐይርካ ኣለኻ ማለት እዩ። እዚ ፍርሒ ኣብ ማሽን እዩ ዝቐይረካ። ድበሉኻ ኣብ ጥርሓ ኮረረረረረ ትብል። ኣብዚ ድሕን ኣለኻ ብጣዕሚ ዋላ ሓንቲ ከተፍሪ፣ ዋላ ሓንቲ ከተፍሪ ኣይትኽእልን ኢኻ። ኦኬ፣ ሕጂ ክንዛረብ ኢና ከመይ ጌርካ ካብዚ ትወፅእ። ብዝኾነ እዚ ሕርቃን ከዓኒ ድሕን ሕርቃን ኣሎ፣ ሕርቃን ኤነርጂ። ሕጂ ካብዚ ክዛረቦ ዝፀናሕኩ ውፅእ ኢልካ ኣብቲ ሕርቃን ቅድሚ ናብቲ ታሕቲ ምኻድካ፣ ክትወርድ ከለኻ ካብ መንነትካ፣ ኦኬ፣ ሕርቃን እዩ ድመፅእ። ሕጂ ሰባት ድሕን ሓሪቖም ናይ ብሓቂ ኮይኖም ኣለዉ ማለት እዩ። ሪል እዚኦም ሓሪቖም ዝፃረፉ፣ ሕጂ ኣይትፃረፉ ገለ ኣብዚ እዚኦም ኣብዚ ሚድያታት ናይ ኤርትራ ዝፃረፉ ሰባት ኣለዉ። ዋይ? ስለ ዝሓርቁ፣ ስለ ዝሓርቁ ሪል። ኣነ ፀርፊ ፅቡቅ ኣይኮነን፣ ግን ሓደ ሰብ ክፃረፍ ከሎ ካብ መዓንጥኡ፣ ኦኬ፣ ናይ ብሓቂ ኮይኑ ኣሎ ማለት እዩ ምሳይ። ኦኬ፣ ካብ ኣብ ፍርሒ ዘሎ ሰብ ንዓይ ከብለኒ ይኽእል እዩ፣ ከጥቅዓኒ ይኽእል እዩ። ኦኬ፣ ምክንያቱ ፍርሒ ስለ ዘሎ። እዚ ኣብዚ ታሕቲ ዘሎ ጡፍ ምጥፋኡ ንሱ ኣይግድሾን ስለ ዝኾነ፣ ኦኬ፣ ዝኾነ ነገር ክገብር ይኽእል እዩ። ብጣዕሚ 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 ሓደገኛ እዩ ኣብ ታሕቲ ድሕን ቫይብሬት ተኾንካ። ስለዚ እዚ ናይ ሕርቃን ወይ ከዓ ናይ ሓሪቕካ ትብሎ፣ ኣይ ቲንክ ንእሽተይ ጥዕና ኣለዎ እየ ዝብል ኣነ። ኦኬ፣ ርእሰ ምትእምማን ድመፅእ፣ ኦኬ፣ ርእሰ ምትእምማን 40፣ ሕርቃን 125 ቫይብሬት ትገብር። ኦኬ፣ ሕጂ እዚ 175 ኣብ ርእሰ ምትእምማን፣ ካብዚ 195 ድሕን እንዳተሓትና ኸድና በቃ ናብቲ ኔጋቲቭ ንኣቱ ኣለና ማለት እዩ። ኣብቲ ደይ ፅቡቅ ንኣቱ ኣለና ማለት እዩ። ኦኬ፣ ካብኡ ልዕል ኢሉ ከዓኒ፣ ኦኬ፣ ኣብዚ 200 እዚኦም ሕፁባት መዓንጣ ዘለዎም ሰባት፣ ኦኬ፣ ኣብዚ 200 ኣለዉ ማለት እዩ። ሕጂ ንኣብነት ኣነ ቀጠልያ ገይረዮ ዘለኹ፣ ኣነ ክዓቢ መብዛሕትኦም ኤርትራውያን ኣዴታቶም ኣብዚኦም ኣዕብየኖም። እዞም ቆልዑት ናይ 60ታት ናይ 70ታት ኣብዚኦም ቫይብሬት ዝገብሩ ነይሮም። ኦኬ፣ ብጣዕሚ ነፍሰ ተኣማምነት ኣለዎም። ላዕሊ ነፍሰ ተኣማምነት ኣለዎም። ብልቦም ዝሰርሑ ፈቃራት፣ ዝኾነ ነገር እከይ ክቐርብ ናብኦም ኣይክእልን እዩ። ምክንያቱ ሃይ ቫይብሬት፣ ድሕን ኣብዚ ቫይብሬት ትገብር ኮንካ እዚ ብናትካ ህላውነት ጥራሕ ፈሪሑ እዩ ዝርሕቕ። ኣብቲ ናትካ ሪያሊቲ ክኣቱ ኣይክእልን እዩ። ሕጂ ኣብዚ እንታይ ኢለዮ ኣለኹ? እዞም ቆልዓ 50ታት 60ታት ኣብዚኦም ነይሮም። ኦኬ፣ እዚ ከዓኒ ኣብዚ ክትዕቢ ክኸዶ እየ እሞ ምልእቲ ኣደ እያ ተድልየካ። ምልእቲ ኣደ። ኦኬ፣ ምልእቲ ኣደ ከዓኒ መሬት ናታ ዘለዋ ውላዳ ወሊዳ ሓሪሳ ከትብል ዝኽእል። ሕጂ እዚ መሬትካ ክህልወካ ርእሰ ተኣማምነትካ ሓፍ የብለልካ እዩ። ሓደ ካብቲ እዚ ኣብዚ ታሕቲ ዝኸውን ዩዥሊ ካብ ዓዲ ወፂኡ ብስቃይ ፓስፖርት የብሉ ዋላ ሰልዲ የብሉ ዋላ ገልምታት ዩዥሊ ኣብዚታት ትረኽቦም። ዳሕራይ ሜንታል ሄልት እዚ ናይ ጭንቀት ድሕዞም ኣብዚ ባርብሬት ስለ ዝገብሩ እዮም። ኣብዚ ብዙሓት ስለ ዘለዉ ርቀቲ ባርብሬት ዝገብሩ ፋን እዩ ንዓታቶም ኣብ ፊዚካል ቦዲ ኣብዚ ክኣትዉ ኣብ ነፍሲ ኣትዮም ዝኾነ ነገራት ነጋቲቭ ክገብሩ ንዕኦም መስሓቅ እዩ ነቶም ረቃቕቲ ነገራት። ኦኬ፣ ኣብዚ ድሕን ኮንካ ግን ዝትንክፈካ ነገር የለን። ኦኬ፣ ኣብ ርእሲኡ ኻኒ ነዚ ከይትንክፎም እዩ። ኣብ ኤርትራ ኣነ ኤርትራ ስለ ዝኾንኩ ኣብ ኤርትራ እየ ዝብል። ኣብ ናይ ኣፍሪቃ ይኹን ካልእ ዓለማት ኣብ ኮሚኒቲ ብጉርቦ ብጉርቦ ዝነብሩ ማእታን እቲ ናታቶም ባርብሬት ሃይ ክገብርዎ ነቲ ፅንፅዋይ እንዳነገረ ነቲ ገለ ነቲ ገለ ሃይ ይገብርዎ። ካብዚ ወፁ ፍርሒ የለ። ኣንስሳ መፅያ የበልዖ እምበር ካልእ ፍርሒ ኣይነበረን። እንስሳ ገለ ከይመፀካ ወይ ከዓ ካብ ካልእ ዓለማት እዞም ንሕና ሓያላት ኢና ዝብሉ መፅዮም ማእታን ከይበልዕዎም ብሓደ ኮይኖም ዲል ይገብሩ ብበትሪ ድዩ ዋላ ብሴፍ ወይ ከዓኒ ብኪናት። ኦኬ፣ ሕጂ ኣብዚ 25፣ 250 ድሕን ኮንካ፣ ኦኬ፣ ከተመዛዝን ትኽእል ኢኻ። ኦኬ፣ ሓንጎልካ ሙሉእ ኸውን፣ ልብኻ ሙሉእ ኸውን፣ ድሕን ሓደ ነገር ጌጋ እንዳረኣኻ ኡስ ኣይትብልን ኢኻ። ዋእ ኢልካ ሓፍ ኢልካ ትለዓል። እዚ ሕጂ ንሕና ንፈልጦ ኢና ክንዓቢ ከለና ኩላቶም ስድራና ከምኡ እዮም ነይሮም። ፅያቕ እንዳተገበረ ኡስ ኢሉ ሰብ ዝኸይድ የለን። ኡስ ኢሉ ዝኸይድ ኣብዚ ታሕቲ ምስ ወደቐ ጥራሕ እዩ። ኦኬ፣ ሕጂ እንደገና ትረኽኸዶ ኣለኒ። ሸቐልቀል ወይ ከዓ ተቀበልቲ፣ ሸቐልቀል ማለት ነገራት ኣብዚታት የለን። ኦኬ፣ ምኽንያት እንዳሃብና ምንባር ኣብዚ ምኽንያት እንዳሃብካ ክትነብር ኣይትኽእልን ኢኻ። እዚ ሕጂ እንዳለዓለ እንዳለዓለ እዩ፣ እንዳለዓለ እዩ ዝኸይድ። እንዳለዓለ እንዳኸደ እቲ ናትና ቫይብሬሽን ነፍሰ ተኣማምነት እቲ ናትና ስኬል ኻ እንዳለዓለ ኸይድ። ኦኬ፣ ኦኬ፣ ሕጂ ንኣብነት ምኽንያት እንዳሃብና ምንባር ኢለ የለኹ 400 ፍቕሪ። ሕጂ ብፍቕሪ ክዛረብ ፍቕሪ 500 ፍርቂ ናይቲ ሙሉእ ሰብ ፈቃር ድሕን ኮይኑ ሰብ ወይ ከዓ ፍቕሪ ድሕን ሒዙ፣ ኣነ ቅድሚ ሕጂ ተዛሪበ ነይረ። ፍቕሪ ድሕን ሒዝዎ ኩሉ ሰብ ኣብ ፍቕሪ ዓለም ዘሎ ክፉእ ክሰማዕ ኣይደልን እዩ፣ መከራ ክሰማዕ ኣለ ኣብቲ ፍቕሪ ሙቕ ኣብኡ ክነብር ወይ ከዓ ንሳ ወይ ከዓ ንሕና ኣብኡ ክነብር ኢና ደሊ። ሕጂ ፍቕሪ ዓቢ ተደምረናል ገለ መለ ክበሃል ከሎ ከማን ፍቅር ፍቅር ፍቕሪ ላዕሊ ግን ናይ ብሓቂ ክኸውን ኣለዎ። ኦኬ፣ ኣብዚታት እንዳሓሰብካ ኣብዚ ኣለኹ ክትብል ኣይትኽእልን ኢኻ። ናቹራሊ ኣይመፅን እዩ። እቲ ናትካ ቫይብሬሽን ክውላዕ ክኽእል ኣለዎ። ኦኬ፣ ኣብ ርእሲኡ ከዓኒ ድሕን ናይ ብሓቂ ፍቕሪ ዘለዎ ነገር ኮይኑ፣ ኦኬ፣ ዋላ እቲ ሰብ ከማኒ ካብቲ ታሕቲ ናብኡ ስለ ተምፅኦ ኦቶማቲክሊ ስዒርካዮ ኣለኻ። ኦኬ፣ ኣብዚ ዘሎ ሰብ፣ ኦኬ፣ ነዚኦም ብቀሊሉ ከምፆም ይኽእል እዩ። ነዞም ኣብዚ ታሕቲ ዘለዉ ንኣብነት ደረፍቲ ክደርፉ ከለዉ ምሽ እዞም እሲሎም ናይ ቢዝነስ ድደርፉ ናይ ብሓቂ ደረፍቲ ኣለዉ፣ ናትካ ሶል ዘንቀሳቅሱልካ። ኦኬ፣ ሕጂ እዚኣቶም ክደርፉ ከለዉ ይወስዱኻ እዮም፣ ይዓስቡኻ። ካብዚ ኮምፕሊትሊ ከምፁኻ ክእሉ እዮም። እንተደሊኻ ኣብዚ ላዕሊ ናይ ፍቕሪ ቫይብሬት ክትነብር ናትካ ምርጫ እዩ። እንተደሊኻ ከዓ እቲ ግዜ ምስ ሓለፈ ድሕሪ እቲ ደራፋይ ምውዳእ ድዩ ዋላ ገለ ኣብዚ ክትምለስ ከዓ ናትካ ምርጫ እዩ። ግን መብዛሕትኡ ኣብዚ ድኣትዉ ብብዙሕ መውቃዕቲ፣ ምድኻም፣ ብብዙሕ ምትሕሓት፣ ምቅላልን እዮም ኣብዚ ታሕቲ ድመፁ። ኦኬ፣ 400ን 500 ደኣ፣ 540 ከዓ ጥዑም ግዜ፣ ጥዑም ግዜ። ኦኬ፣ ካብ ፍቕሪ ሃፒ ጎ ላኪ ዝብሎ እዞም ዋላ ሓንቲ ናይ ቅድሚት ናይ ድሕሪት ደይቅድሾም ኣብዚ ግዜ እዚ ዝነብሩ ጥዑም ግዜ ክሕልፉ ዝደልዩ 540 ከዓኒ ቫይብሬት ይገብሩ። እቲ ናታቶም ቫይብሬሽን ስኬል ሰላም፣ ሰላም ዝደልዩ ጥራሕ ሰላም ኣድቮኬት ዝገብሩ ከዓኒ 600። ኦኬ፣ ሕጂ ኣብዚኦም ጻድቃት ክበሃሉ ከለዉ ካብ 700 ስጋዕ 1000 ቫይብሬት ይገብሩ። ኦኬ፣ ጻድቃት የለዎም ማለት ኣይኮን፣ ኣሎ፣ ብዙሓት ጻድቃት ኣለዉ፣ ግን ኣይተለልዮምን ኢኻ። ኦኬ፣ ምኽንያቱ ትሕት ዝበለ ናብራ ክነብሩ ስለ ዝደልዩ እዚ ናይ ቫይብሬሽን ስኬል ማለት እዩ። ሕጂ ካብ ሓሙሽተ ካብቲ ፍቅሪ ናይ ሙሉእ ሰብ ማለት እዩ። ሙሉእ ሰብ ኩሉ ሰብ ቀደም ኣብዚ ቫይብሬት ዝገብር ነይሩ ኣብ 1000። ኦኬ፣ ዕድመ ጸጊቦም ተሓጊሶም ድነብሩ ዝብልዎ፣ ምክንያቱ ላዕሊ ኣብዚ ቫይብሬት ደኣ ትገብር ኮንካ፣ ሕጂ ንርኢ ኣለና ብዙሓት ኤርትራ ነብሶም መጥፉ ኣለዉ። ንምንታይ? ኣብዚ ስለ ዘለዎ። መን ኣብዚ ገይርዎ? ብዲዛይን። እሱ ኢሉ ሰብ ኣብዚ ኣይበፅሕን እዩ። ኦኬ፣ ብዲዛይን ምክንያታት ስለ ዘሎ። ኦኬ፣ ምክንያቱ ህዝቢ ኤርትራ ክነብር ኣይደልዩን እዩ። ብዙሓት ኣለዉ ህዝቢ ኤርትራ ክነብሩ ዘይደልዩ ምክንያታት ኣለዉ። ምክንያቱ ብዙሕ ነገራት ምስጢራት ተሓቢኡ ስለ ዘሎ እቲ ምስጢራት፣ excuse me፣ ከይወፅእ ማለት። ኦኬ፣ ሕጂ እዚ ኣብዚ ድሕን ኣብዚ ካብ እዚ ኣራንቾኒ ገይረሉ ዘለኹ እዚ ናይ ርእሲ ምትእምማን፣ ሕርቃን፣ ፍርሒ፣ እዚ ካብ 100 ስጋብ 175 ዘሎ ብቐሊሉ ክትስሓብ ስሕበት ኣሎ። ክትስሓብ ትኽእል ኢኻ። ወገናዊ፣ ሃይማኖታዊ፣ ዓለታዊ፣ ብቐሊሉ ከዓኒ ክትዕሰብ ትኽእል ኢኻ። ምክንያቱ ሕርቃን ድሕና ኣሎ ሓንጎል ፎከስ ክትገብር ኣይትኽእልን ኢኻ። ምክንያቱ ኩሉ እቲ ኤነርጂ ኣብቲ ናይ ሕርቃን ከይዱ ስለ ዘሎ እቲ ርእሰ ምትእምማን ከማኒ ክፈታተንዎ፣ ሓደ ሓደ ሰባት ነቲ ርእሰ ምትእምማን ድፈታተንዎ ኣለዉ። ኦኬ፣ ኣብዚ ማእታን ከይትኸይድ ከይትልዕል ማእታን። ምክንያቱ እንታይ እዮም ዝብሉ ቦታትና ካብ ኩለን እንታይ እዩ፣ ካብ ኩለ ተኽሊ ዊጥ ኢላ ትረአሲ ወይ ንዕዋፍ ወይ ከዓ ንንውንጭፍ ድብልዎ ነገር ኣሎ። ሕጂ ይፈልጡ እዮም። ካብዚ ኦልሬዲ ወፂኻ ኣብዚ ኣለኻ፣ ካብዚ ናብዚ ክትወፅእ ብጣዕሚ እዮም ዝፈርሑ። ምክንያቱ ኣብዚ ከይትኸይድ፣ ኣብዚ ድሕን ኬድካ እስኻ ኢኻ ኮንትሮል ትገብሮም፣ ኮንትሮል ክገብሩኻ ኣይክእሉን እዮም። ምክንያቱ ወናኒ ናይዚ ሓንጎልካ ንስኻ ምዃንካ ስለ ትፈልጥ። ሕጂ እዚ ብጣዕሚ እዚ ናህና ስኬል ክንዕርዮ ንኽእል ኢና። ኣብዚ ዲና ክንነብር ንደሊ? ኦኬ፣ ዋላ ኣብዚ ናትና እንታይ እዩ ዝበሃል? ኣብዚ ንክትመፅእ ኣብዚ ናይ ፅድቂ ቦታ ኣብዚ ኣብኡ በፂኻ ክትፀንሕ ንእሽተይ ምናልባት ምዝናብራ ታፍ ስለ ዝኾነ ክብለልና ክእል እዩ፣ ክጨንቀና ማለት እዩ። ክንሰርሓሉ ኣለና ፎከስ ኮይና። ካብዚ ግን ክንወፅእ ብቀሊሉ ንኽእል ኢና። ምክንያቱ ክዛረበሉ እየ ከመይ ጌርና ካብዚ ንወፅእ። ሓደ ካብቲ፣ ኦኬ፣ ፖዘቲቭ ነገራት፣ ፖዘቲቭ ነገር ንኣብነት ካብ ፍርሒ፣ ውግእ ከእትዎም ከለዉ ካብቲ ፍርሒ ናይቲ መዓንጣ፣ ኦኬ፣ ስምዒት ናይ ፍርሒ ከይዝረግ ማእታን ካብኡ ከውፅኦም ይሳዕስዕዎም። እቲ ሕጂ ሃይ ይኸዱ ወኖም የንቀሳቐስሎም። ማእታን ንጥቅሚ ክዋግኡ ዋላ ንገለ መልታት ብቀሊሉ፣ ኩሉ ክስታይ ዝገብሮ እዩ፣ ኩሉ ሃገራት ዝገብሮ እዩ። ኦኬ፣ ማእታን ነቲ ሰብ ከተዳልዎ፣ እቲ ቫይብሬሽኑ ሃይ ክትገብሮ ኣልዒልካ እቲ ቫይብሬሽኑ ግን ኣብቲ ድሌትካ ተፃወቶ ክንዲ ናብ ነፍሱ። ብድኾነ እዚ መስል እቲ ቫይብሬሽን፣ ኦኬ፣ ናቲ ሰብ ንሕና ሰብ ኢና፣ ስጋ ለቢስና ኣለና፣ ኤነርጂ ኢና። ኤክስኪዝ ሚ፣ ኤነርጂ ኢና። ሕጂ እቲ ኤነርጂና ክንሕጎስ ከለና ይልዕል፣ ክንጉሆ ከለና ከዓ ይትሕት። እዚኣ ክንፈልጣ ክንክእል ኣለና። ከመይ ጌርና ኢና ንሕና ቫይብሬሽን ሃይ ንገብሮ፣ ሓፍ ነብሎ? ኩሉ ግዜ ኣብ ነፍስና ክንምለስ ክንክእል ኣለና። ኣብኡ ክዛረብ ኢንዲቪጁዋሊ ብሃገር። ሕጂ ንሓንቲ ሃገር ከተዳኽማ ድሕን ኮንካ ንኩሎም እቶም ዓዲ ኣብዚ ከተብፅሖም ኣለካ። ኣብዚ፣ ኤክስኪዝ ሚ፣ ኣብዚ ከተወርዶም ክትክእል ኣለካ። ድሕን ክትብሎም ኮንካ፣ ድሕን ክተገብሮም፣ ባርያ ክትገብሮም ድሕን ኮንካ ኣብዚ ከተብፅሖም ኣለካ። ኣብዚ ድሕን በፂሖም ኣይኮኑልካን እዮም። ኣብ ክሰምዑኻ ኣይኮን፣ መን ኢኻ ንስኻ ብለካ። ኣብዚ ግን ድገበርካ ተገበርካዮ፣ ኦኬ፣ እሺ፣ እሺ ጎይታይ፣ እሺ ጎይታይ። ዋላ ንስኻ ሰበይትኻ ክሕድገካ፣ እሺ ጎይታይ። መሬትካ ክሕድገካ፣ ሓሪስካ ዘይትበልዕ ናይ ኣቦሓጎታት፣ ኣቦሓጎታት፣ ኣቦሓጎትካ፣ እሺ ጎይታይ። ዝበሉኻ እሺ ጎይታይ ኢኻ ትብላ። ምክንያቱ ዩ ቫይብሬት ሎው፣ ሎው ኢኻ ቫይብሬት ትገብር። ምክንያቱ ኩሉ ግዜ እቲ ዝብል፣ ልዕል ዝበለ፣ ኣብ ፍቅሪ ክበፅሕ ኣይክእልን ግን ልዕል ዝበለ እንታይ ይበሃል ኣለዎ፣ ካብቶም ደፈራርሑ ኦልዶ ቅሳነት የለን። ኦኬ፣ ግን ካብኣቶም ልዕል ዝበለ ኣለዎ። ኣብዚ ምናልባት 125 ገለ ሕርቃን ኣለዎም፣ ርእሰ ተኣማምነት ንእሽተይ ፋልሶ ርእሰ ተኣማምነት ክህልዎም ይኽእል እዩ። ምክንያቱ ንዓኻ ስለ ዝፀቕጡኻ። ግን እቲ ንዓኻ እዮም ርእሰ ተኣማምነት ስለ ዝፀቕጡኻ እምበር ድሕና ኣብዚ ታሕቲ ኣለኻ እዚኣቶም ክጸቕጦ ኣይኽእሉን እዮም። ዋላ 1000 ግዜ ርእሰ ተኣማንነት ይሃሎ። ምኽንያቱ ቫይብሬት ሎው። እቲ ርእሰ ተኣማንነት ምህላው ከማይ ከመይ ጌርካ ኢኻ ኣምጺኻ? ሰሪዕካዮ ዲኻ? ወይ ተማሂርካዮ ዲኻ? ከመይ ጌርካ ኢኻ ኣምጺኻዮ? ኦኬ፣ እቲ ርእሰ ተኣማንስ ካበይ ድመጸ እዩ? ኦኬ፣ ኡሲሉ ባሊቃ ስለ ዝሸለመካ ድዩ እቲ ርእሰ ተኣማን ፋልሶ? ሽዑ፣ ኖ ክትበሃል ከለኻ ታሕቲ ትኸይድ ከምዚ ማሽን። እስኻ ሽኮሪና ኢኻ ላዕሊ ትኸይድ፣ ንስኻ ኡሲልካ ኢኻ ታሕቲ ትኸይድ። ሕጂ ኣባኻ ኣይኮነን ደሎ እቲ ርእሰ ተኣማንነት ኣብቲ ካልእ ሰብ እዩ ዘሎ። ማሽን ኮንካ ኣለኻ ማለት እዩ። እዚ ናይ ማሽን ኣንተወይ ገሊጸ እየ። ሕጂ፣ ኣበይ ክኸይድ? ኣብዚ ክኸይድ፣ እዚ ገሊጸ እየ፣ ወዲኤዮ ኣለኹ ማለት እዩ። ኣብዚ ከዓኒ እዞም ሰብ መዚ ንኣብነት ቅልጥፍ ቅልጥፍ ኢለኩም ኣታን ብዙሕ ከይኮነኩም ማእታን። ኦኬ፣ እዞም ሰብ መዚ ኣነ ሰብ ባሊቃ እየ ዝብሎም፣ ምኽንያቱ እቲ መዞም ዋላ ሓንቲ ስለ ደይጥቀሙሉ። ምኽንያቱ፣ ከምኡ እየ ድብል ኣነ። እዞም ሰብ ባሊቃ፣ ኦኬ፣ ኦኬ፣ እንታይ ይብል ኣለኹ? ኦኬ፣ እዞም ሰብ መዚ ዝበሃሉ፣ ኦኬ፣ ካብ 540 ኣበይ ኣሎ? ካብዚ ጥዑም ግዜ ማለት እዩ። ድሕን መዚ ኣለካ፣ ጥዑም ግዜ ኢኻ ደለኻዮ። ምኽንያቱ እስኻ ባሊቃታት ኣለካ፣ ኩሉ ሰብ እዩ ድፈርሓካ፣ ዋላ እንዳጸላእካ፣ ዋላ ከማነይ ከምኡ ኮይኑ እዩ ዝስማዓካ። እስኻ ልዕሊ እዚኣቶም እኳ እዩ። ልዕሊ እዚኣቶም ስለ ዝኾንካ፣ ነዚኣቶም ስለ ዘፈራራሕካ፣ እስኻ ጥዑም ግዜ ኣለካ። ኦኬ? ብቐሊሉ ግን ኣብቲ ናቶም ክትኣቱ ቀሊል እዩ። ምኽንያቱ ብስነ ስርዓት ድሕን ደይመጸ፣ እቲ መዚ ብስነ ስርዓት ድሕን ደይመጸ፣ ካብቲ ደለኻዮ ቦታ፣ እቲ ጥዑም ግዜ፣ ኦኬ፣ ኩሉ ነገር ብሰልድን ብመዝኻን ተምጾ መስለካ። ኩሉ ግዜ፣ ሪል ኣይኮነ፣ ላይፍ ኤኒዌይ ሪል ኣይኮነ፣ ኢሉዥን እዩ። ኦኬ፣ ግን እቲ መዚ ስለ ዘለካ ሰብ እንተኽበረካ፣ ናይ ብሓቂ ጀኒዌን ክኽበረካን ስለ ፈሪሑካን ይፈላለ እንድዩ። ሕጂ ካብዚ ጥዑም ግዜ ዘለኻዮ ፋልሶ ጥዑም ግዜ ብቀሊሉ ናብ ፍርሒ፣ ኣብዚ ሕፍረትን ምሕፋርን ክትመጽእ ቀሊል እዩ። ምኽንያቱ እቲ ናይ ብሓቂ ድሕን ደይኮነ፣ እቲ ናይ መዚ ማለት እዩ። ኦኬ፣ ምኽንያቱ፣ ይኽእል እዩ። ስለዚ፣ ሕጂ እዞም ሰባት እዚኣቶም ካብዚ ንላዕሊ፣ ንታሕቲ ክመጹ ብቐሊሉ እቲ ቫይብሬሽን እዩ። እቲ ቫይብሬሽን ብዙሕ ኣይጸንሕን እዩ። ኦኬ፣ ሰስቴን ዝገብር ኣብዚ ኸይዶም ኮፍ ድብሉ ጥራሕ ናይ ብሓቂ ብስነ ስርዓት ዝተነደቑ፣ ብስነ ስርዓት፣ ነፍሶም ዝፈለጡ፣ ኣዌኪን ወይ ኮንሸስ ዝኾኑ ማለት እዩ። ኮንሸስ እዚኣ ብትግርኛ ዝጸሓፈሉ እዩ። ኮንሸስ ወይ ከዓኒ ሙሉኣት ዝኾኑ ማለት እዮም። ኣብዚ ኸይዶም ኣብኡ ኮፍ ክብሉ ዝኽእሉ። ኦኬ፣ እዞም፣ ሰብ ባሊቃ፣ ገለመለ ጀነራል ዶ፣ ገለመልታ ዶ፣ ሓላፊ ዶ፣ ገለመለ ድበሃሉ ይኸዱ እዮም ኣብኡ። ኦኬ፣ ግን ኣብኡ ሰስቴን ክገብሩ ኣይክእሉን እዮም። እቲ ድኻ ጻድቕ ኩሉ ግዜ ኣብኡ ኣሎ። ንሳቶም ግን ስትሬት ኣወይ ኣብዚ ናይ ፍርሒ ድሮፕ ስለ ዝገብሩ ብቀሊሉ ክቀትሉ፣ ብቀሊሉ ከጥፍኡ ፍርሒ ስለ ዘሎ ፈርሒ ይቐትል። ንዕኦም ኖርማል እዩ። ኦኬ፣ ሕጂ ቅልውላው፣ ስፔሻሊ ድሕን ናይ ቅልውላው መንነት ኣለዎ። ኦኬ፣ ኣብ ዝኾነ ቦታ ድሕን ቅልውላው ናይ መንነት ኣሎ። ኦኬ፣ ሽግር ኣሎ። ሕጂ እዞም ሰባት እዚኣቶም ሰብ ክርድኦም ክኽእል ኣሎ። እቲ መብዛሕትኡ ዝገብርዎም ንገዛእ ርእሶም ከማን፣ I think they're victims። ምኽንያቱ እቲ ናይ ውሽጦም ስምዒታት ካብዚ ኸይዶም ኣብዚ መፁ፣ ካብዚ ኸይዶም እቲ ቫይብሬሽን እዩ። ኦኬ፣ ብጣዕሚ ብደገ ኣይረኣይን እዩ። ብውሽጢ ድሕን ቦዲ ላንጉጅ ተፅንዕ ኮንካ ግን ከተለልዮም ትኽእል ኢኻ። ካብዚ ናብዚ፣ ካብዚ ናብዚ ድሕን ድማጣጠሩ ኮይኖም ኣብዚ እየ ዘለኹ ኢሎም ክሓስቡ ፀኒሖም ድሕን እቲ ክፉእ ግብሮም ከዓ ስሒቡ ኣብዚ መሊስዎም ንታሕቲ ፈሊጥና ኣለና። እዚ ታሕቲ 20 ማለት እዩ። እዚ ከዓኒ እዚ ጥዑም ግዜ ዝብሎ ማለት እዩ። ብገንዘብ፣ ኩሉ ሰብ ፈርሓኒ፣ ኣነ ጅግና እየ ኢልካ ጥዑም ግዜ እዩ። ኦኬ፣ ግን ኣብዚ ክትጸንሕ ኣይትኽእልን ኢኻ። ምኽንያቱ ብስነ ስርዓት ዝተነቐነቐ ስለ ዘይኮነ ንዕኡ ክብል ኢለ ሕጂ ድሕን ቅልውላው መንነት ኣሎ ወይ ከዓ እቲ ቦታ ከዓኒ ዘይግባኣካ ወይ ከዓ ዘይግባኣና ወይ ከዓ ዘይግባኣኒ ኮይኑ፣ ኦኬ፣ ቅልውልው ስለ ዝፈጥረለይ ኣብዚ ሰስቴን ክገብር ኣይክእልን እየ። ኦኬ፣ ምኽንያቱ ቦታ ብስነ ስርዓት ድመጽእ ኣይኮነን። ኣብዚ ዓለም ኩሉ ነናቱ ነገራት ኣለዎ ነናቱ። እዛ ዓለም ናታ ሕጊ ኣለዋ። ናቹራል እንታይ እዩ? ሕጊ ተፈጥሮ ድዩ ዝበሃል? ሕጊ ተፈጥሮ ኣሎ። There is natural law, ኦኬ? ናቱ ኣሎ። ሕጂ ዋላ እቲ ኣነ ሕጂ ንኣብነት እዚ ሽኮሪና ክዳን ተኸዲነ ዘለኹ፣ ብደገይ ጽብቕቲ ኮይነ ውሽጠይ ብጣዕሚ ሆስታይል ክኸውን ይኽእል እየ። እቲ ውሽጠይ ሆስታይል ዝገብረኒ፣ ኦኬ፣ እቲ ናቹራል ሎ፣ ኦኬ፣ ዋላ ኣሎ መፂ ዝኾነ ነገር ትንክፍ ኣቢሉኒ ዝኸይድ ነገር ኣሎ። ኦኬ፣ ከምዚ ወይ ኣሐጉስ ኣቢሉኒ ወይ ከዓ ኣሕርቅ ኣቢሉኒ ዝኸይድ ኣሎ። እዚኣ እዛ ክዳነይ ኣይትቀይረለይን እያ። ኦኬ፣ ስለዚ ኣይ ሆፕ እዚኣ ተረዲእኩም እንትኾኑ። ኦኬ፣ ሕጂ ንኣብነት ኣነ ብመን ክዛረብ ደልየ ኣለኹ? በዞም ቆልዓ 60ታት፣ ቆልዓ 60ታት፣ ቆልዓ 50ታት ሙሉኣት ቆልዑት እዮም። ምክንያቱ ሙሉኣት ቆልዑ ዝነብሮም እተን ኣዴታት ከወልድኦም ከለዋ ሙሉኣት እየን ነይሮም። መሬት ኣለወን። ኣብቲ መሬተን ናይ ኣቦሓጎ ኣቦሓጎ ኣቦሓጎታተን ዘርእየን ደቀን ከም ዘዕብያ ምስ ሰብኣየን ኮይነን፣ ኦኬ፣ ስለ ዝኣምና ጽቡቅ ገይረን እየን ደቀን ዝሃንጽኦም። ኦኬ፣ ሕጂ ምልእቲ ኣደ ከዓ ሙሉእ ቆልዓ እያ ተፍሪ። ኣብዚ ግዜ እዚ ምልእቲ ኣደ ሙሉእ ቆልዓ ተፍሪ። ኦኬ፣ እቲ ኣብቲ ግዜ እቲ፣ ዋላ ቅድሚኡ ከማነይ መዓት ሽግራት ነይሩ እንድዩ፣ ግን ብመጠኑ ብሬክ ነይሩ። ሽኮሪናታት ቆልዑት ከዕብያ ማእታን ፍረ ክሪኣ። ኦኬ፣ ደቀን ኣብቲ ቅድሚ ሕጂ ተዛሪበ ነይረ ብመሬት ምሽ፣ ኣብቲ ኤርትራ ኣብቲ ዓደን ጽቡቕ ሽኮሪናታት ደፍረይኦም ንሳተን ክሪኣ ብስነ ስርዓት ወደንን ወዲ ጎረቤትን እንዳቐጽዓ፣ ከምኡ እውን እቶም ኣቦታት ብስነ ስርዓት ዝዓበዩ። ኣነ ብዙሕ ተዛሪበ ኣለኹ ብኣታቶም። ከምኡ እዮም ነይሮም። ሕጂ እዚኣቶም ዋላ ሓደ ኣብ ቅድሚኦም ጠጠው ድሕን ኢሎም፣ ዋላ ሓደ ሰብ ጠጠው ክብል ኣይኽእልን እዩ ካብዚ ታሕቲ ቅልውላው ዘለዎ። ኦኬ፣ ግን ነዚኣቶም ብብዙሕ መንገድታት ንክንደይ ዓመታት፣ ንክንደይ ዓመታት፣ ኦኬ፣ ናይ ቱርኪ፣ ናይ ስፔን፣ ናይ እንግሊዝ፣ ናይ ኣምሓራ፣ ናይ ብዙሓት ካልኦት ሃገራት፣ ግሪክ፣ ወሬቨር፣ እዚኦም ብዙሕ ኣሎ ኣብ ናይ ኤርትራዊ ጅን መመሪ ዝተኣተወ ነገር ኣሎ ንብዙሕ ግዜታት። ሕጂ ብጣዕሚ ቀሊል እዩ ንዓና ከባራብሩልና። ብኣና ብዙሕ ተጸኒዑ። ንሕና ስፔር ፓርት ናይ ዓለም ኢና፣ ምክንያቱ ንሕና ኢንተርናሽናል ኢና። ሓበሻ፣ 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 ሓበሻ ማለት ተሓዋወሰ ነገር እዩ። ኣብኡ ከለኹም ከማን እንድሕር ርኢኹም ተሓዋወስና ኢና። ምስ ብዙሓት ኢና ተሓዋዊስና። ሕጂ ዳትስ ዋይ ስፔር ፓርት ዝጥቀሙሎም ንኤርትራውያን ዝጥቀሙልና ማለት እዩ ስፔር ፓርት። ምክንያቱ ኣቲ ናቶም ክቀጽዑና ዋላ ክዘምቱና ከለዉ ድመጸ ደመሓላልፎ ብሓይሊ ድዩ ብገለ ኣሎ። ስለዚ እሱ ንዕኦም ምስቲ ነብሶም ኣውፂኦም ድሕን ወሲዶሞ ክሰማማዕ ክእል ኣይቀትሎምን እዩ። ሶ ስፔር ፓርት ቅድሚኡ እዚ ምስ ሰልጠነ ማለት እዩ። ሓድሽ ኣይኮነን። ቅድሚኡ ከማነይ ባርነት ነይሩ። ንሕና ክንዓቢ ቆልዑት ኣይውፁን እዮም ነይሮም ደገ፣ ምክንያቱ ብዙሕ ቆልዑት ስለ ዝስረቕ ዝነበረ ቅድሚ ሕጂ ተዛሪበሉ ኣለኹ። ባርነት ወላ ከምዚ ቆልዓ ምስራቕ ከምዚ ኖርማል እዩ። መን እዮም ከምኡ ዝገብሩ ነይሮም? ኣነ ንዓኹም ሆምወርክ ገዲፈልኩም ኣለኹ። ግን ነይሩ እዩ። እቲ ዝነበረ ሸፋፊንካ ክትከይድ ኣይከኣልን እዩ። ስለዚ ኣበይ ከመይ ኢለ ናብኡ ከይደ? ብዝኾነ እዞም ቆልዓ ነስ ሕጂ እዚኣቶም ሙሉኣት እዮም ነይሮም እንዲ ክብል፣ ሙሉኣት እዮም ነይሮም። ኣብ ቅድሚኦም ዋላ ሓደ ሰብ ዋላ ሓደ ጠጠው ዝብል ኣይክእልን እዩ። ግን መንገድታት ኣለዉ፣ ብዙሓት ኣለዉ ነዚ ኮንዲሽንን ደጽንዑ፣ ነቲ ሰብ ድደለይዎ ኣብቲ ድደለይዎ ከብጽሕዎ ይኽእሉ እዮም። ኦኬ፣ ብዛዕባ ናይ ፓቭሎ ዶግ ተዛሪበ ነይረ። ነቲ ዶግ ሲ ኩሉ ግዜ ዝዛረባ፣ እዚኣ ዓባይ ነገር እያ። እዚኣ ድሕና ኣጽኒዕናያ ሓንጎልና ከመይ ጌርና ከም ንስርሖ ንፈልጥ። ምሽ ከልቢ፣ ኤክስኪውዝ ሚ፣ ስጋ ድሕን ርኢ እዩ ኣፉ ድማይ ድመልእ። ቃጭል ብቃጭል ኣይብላዕን እዩ። ከምኡ ገይሮም ሕጂ ንዓና ከዓኒ ብዙሕ ነገራት ስለ ዘሎ ንኤርትራዊ ዓዱ ፕሮቴክት ክገብር፣ ሕጂ ዓድኻ ከንሕድገካ ብማለት ብዙሕ እዮም ዘዳኸምዎ፣ ብምዝማት ብገለ። ካብ ኤርትራ ተተዘመተ እዮም ሃፍታማት ዶ ከም መሳፍንቲ ዶ ከም ገለ መለ ዝፅውዕሉ። ኩሉ ናይ ስርቂ ታሪኾም ስርቂ እዩ። ኩሉ እቲ ንፈልጦ ታሪኻት ከማነይ ሪራይት ክግበር ኣለዎ። ኩሉ ኣነ ሓሶት እየ ዝብሎ። ብድኾነ ኣነ ዝግድሰኒ ናይ ኤርትራውያን እንድዩ። ከመይ ጌርና ሲ ኢና ክንፈልጦ እቲ ንኾነ ዘለና ሲ? ንምንታይ ኢና ከምዚ ኮይና? ንምንታይ እዚ ኩሉ ሽግር እንዳተረኸበ ሲ ደንዚዝና ዘለና? ምክንያቱ ብምቅጥቃጥን ብምትላልን ብናይ ነዊሕ ግዜ ኣብዚ ታሕቲ ስለ ዘሎ፣ ሕጂ ነዚ ሰብ እዚ ኣብዚ ዘሎ ከመይ ጌርና ኣብዚ ነብሎ ናትና ሆምወርክ እዩ። ናይ ኩሉ ኣብዚ ስፔሻሊ ኣብዚ ኣክቲቭ ናይ እዚኦም ኣክቲቪስት ኣክቲቭ ዘሎ ኣብዚ ሚድያ ቋንቋኦም፣ ኣከዳድንኦም፣ ኣዘራርብኦም ኩሉ ክጥንቀቑ ክኽእሉ ኣለዎም። ኩልና ጌጋ ንገብር ኢና። ኣነ ከማን ብዙሕ ጌጋ ገብር እየ። ግን ክንጥንቀቅ ኣለና። ሓደ ድሕን ተጋግዩ ከዓኒ ንብዙሓት ከባላሽወልና መንእሰያት ስለ ዝኽእል ክትንከፍ ክንገር ክኽእል ኣለዎ። ኦኬ፣ እዚ ይብል ማለት እዩ። ሕጂ ኣበይ በፂሐ ኣለኹ? ኦኬ፣ ናይ ሕጂ ኤሪትራውያን እዚ እዮም ዘለዉ። ኦኬ፣ እዚ ዘለኹ እዚ ክዛረበ ዝፀናሕኩ ማለት እዩ። ምክንያቱ ኣብ ውሉድ ወለዶ ስለ ዝመሓላለፍ እቲ ግፍዕታት ኣብቲ መመሪ ከዓ ስለ ዝኣቱ፣ ኣብቲ መመሪ ስለ ድኣቱ፣ ሕጂ እቲ ዝክሪ እቲ ተዘክሮ ኣብቲ ጅና ዘሎ ክፃወተልና ክእል እዩ። ወይ ከዓኒ ኣብ መንገድና መፂኡ ክርብሸና ስለ ዝኽእል እሱ እየ ዝብሎ። Excuse me. ኦኬ፣ ድሕን እያ። ሕጂ ንኣብነት፣ ኦኬ፣ ድሕን ትፅፋዕ ኮንካ፣ ኦኬ፣ ኩሉ ግዜ ኣብዚ ታሕቲ ኢኻ ባርብሬት ትገብር። ምክንያቱ ዋላ ንውላድካ ከማን ድሕን ተሃርሞ ኮንካ ክፈራሕ እዩ ዝኸውን። ኦኬ፣ ኮፍ ኣቢልካ ድሕን ተመያይጥካ፣ ድሕን ንምንታይ ከምዚ ኢልካ ኢልካ ድሕን ኣዕሊልካዮ ግን ነፍሲ ተኣማመንነት ይፈጥር ማለት እዩ። ኣብ ኤርትራ ይቕፃዕ እንዲ ቆልዓ ይቕፃዕ እዩ። ግን ድሕን በዲሉ ክትቀፅዖን ኣልዕል ኣቢልካ ኬፍ ሂቡካ ክትቀፅዖ ወይ ከዓ ክትሃርሞ ወይ ከዓኒ ከተዳኽሞ፣ ወረግ ኣሰብኡት ከማን ንህረሙ ነይሮም ክበሃል ብጣዕሚ ኣነ ክዓቢ ሰሚዐ ዘይፈልጥ ነገራት እዩ። ስለዚ እታ ድሕን ሓደ ሰብ ሃሪሙ ናይ ግድን ይክረም። ብዛዕባ ናቹራል ሎ ተዛሪበ ኣለኹ። እዚ ከ ንሓደ በዲልካ ከይተበደልካ ኣይትኸይድን ኢኻ ኣበደን። ኣብኡ ከለኹ እዚኣ ኢንፎርሜሽን ከመሓላልፋ። ብዝኾነ ሕጂ ድሕን ከምኡ ትደኸም ትደኸም ኮንካ፣ ኣነ ቅድሚ ሕጂ ተዛሪበ፣ እስኻ ኣይትረብሕን ኢኻ ገለ መለ ገለ መለ ሕንካ ለው ትኸይድ። ለው ድሕን ከድካ ሓዘን ሕማምን መከራን ኔጋቲቭ ኤነርጂ ይወርደካ ማለት እዩ። ሕጂ ካብዚ እዩ ንሕና ክንወዛ ኩሉ ኤርትራ ካብዚ ክወፅእ ክኽእል ኣሎ። ኣብዛ ኣይነበረን ኣይፈልጦን እዩ ንኤርትራዊ እዚ ኣፕላይ ኣይገብሮን እዩ። ግን ኣብኡ ከም ዝኸይድ 24 ሰዓት ዝሰርሑ ሰባት ኣለዉ። 24 ሰዓት፣ ምክንያቱ ብናይ ቃንዛ ናይ ኤርትራ ስለ ዝነብሩ። ያ፣ ኦኬ፣ ኣብ ድሓን ዓለም፣ ኦኬ፣ ኣብ ድሓን ዓለም ኣብ ዓድኻ እዚ ክትንክፈካ ኣይግባእን እዩ። ኦኬ፣ ኣብ ዓድኻ፣ ኦኬ፣ ኣነ ሕጂ ንኣብነት ኣነ ኣብ ዓዲ እንግሊዝ ዝቕመጥ፣ ኣብ ዓዲ እንግሊዝ እዚ ፍርሕታት ገለ መለታት ዓዲ ኣይኮነን። ማህማ ከን ሰበብ ኣነ ዋላ ብዙሕ ግዜ ኣነ ኣብዛ ዓዲ ይቀመጥ ዓደይ ክኾን ኣይክእልን ብፍፁም። ዋላ እቶም ተወለዱ ደቅኹም ከማን ኣይትቀሽሹ ኢኹም። ደቂ እቲ ዓዲ ኣይኮኑን እዮም ብፍፁም ብፍፁም። ሕጂ ኣነ ንኣብነት ደቀይ ድሕን ኣለዉ ኣብዛ ዓዲ እንግሊሽ ክኾኑ ኣይኽእሉን እዮም፣ ብሪቲሽ እዮም ዝኾኑ። እንግሊሽ ኖ ወይ። ኦኬ፣ ሕጂ እዚ ክንፈልጥ ክንክልና ሕጂ ደቂ ሳላት ገለምታት ንዓይ ክፈጥረለይ ይኽእል እዩ። ኦኬ፣ ኦኬ፣ ኣብ ደይ ዓደይ ግን ተመስገን እቲ ሕጊ፣ ሰብ ብሕጊ ስለ ዝኸይድ ንዓይ ኣም ኦኬ። ግን ኣብዚ ድሕን ነይረ ዝመፅእ ኤርትራዊ ድሕን ሕጂ ኣብ ዘሎ ብዛ ዓዲ ኢትስ ኦኬ። ኣብ ዓድኻ ኣብ መሬትካ ሓሪስካ ክትበልዓሉ ኣብዚ ክትከውን ግን ክልተ ሞት እዩ። እዚ ክንሰርሓሉ ክንክእል ኣለና። ኦኬ፣ እዚ ከዓኒ ናይ ኩሉ ሰብ ሓላፍነት እዩ። ኦኬ፣ ዋላ ንዓይ ኣይትንክፈኒን እዩ፣ ሰሪሐ ዝኣቱ ኣም ኦኬ ገለ ድሕን ኢልና ደቅና ፅባሕ ንግሆ እንዳረኣናዮ ዘይ ኣክት ዘይገበርናሉ 100 ካብ 100 ኣብ ደቅና ክኣቱ እዩ። ምክንያቱ ደቅና ሓደሽቲ ኒሕና ኢና። ኒሕና ድሕን ወሊድናዮም እቲ ናተይ ይሓልፍ ነፍሰይ ኣብትዮም ውላደይ ምሽ ንሳቶም ቀፃሊ ኩሉ እቲ መመሪ ናተይ ናይቲ ዝወለድ ኩሉ ሰብኣይ ኣብታ ቆልዓ ኣብቲ ቆልዓ ይኸይድ፣ እሱ ይቐፅል። ኣነ ዝተጋግኾ ንሱ እዩ። ኦ የስ፣ ኦ የስ። ኣይብልን እዩ። ረኣዩ ኢኹም። ሕጂ እቶም ዘለኹም ረኣዩ ኢኹም። ክስቶ እንታይ ገይሩ፣ ክስቶ እንታይ ኣሎ፣ ረኣዩ ኢኹም። ኦኬ? ነመዛዝን። ኦኬ? ብሕልፊ ሕጂ እዚ ዝጠቕመና ኮንሸስ ምዃን፣ እቲ ኮንሸስ ምዃን ዝጠቕመካ ምልላይ እዩ። ኦኬ? ድሕን ቅርሺ ወሲድካ 5 ቅርሺ ከም ትውሰደካ ርግጽ ርግጽ እዩ። ወይ ብሕማም ድዩ ወይ ብገለ መልክዕ። ኤኒዌይ፣ ኣነ ክኸይድ ኣይደሊን እየ። ኦኬ፣ ወደባት፣ ኤኒዌይ፣ እዚ ግፍዒ እዩ። ወደባት ኤርትራዊ ኣብ ዓዱ መሬት ናይ እንዳቦ ሓሪሱ ክነብር፣ ኦኬ፣ ዝግብኦ ኣብዚ ክኸይድ ኣይግባእን እዩ። ሓጢኣት እዩ። ሁኤቨር ንኤርትራዊ ኣብዚ ዝገበሮ ከማነይ ኣይመስለንን ጽቡቕ ዝረክብ ኣነ ብል። ጽቡቕ ኣይኮነ ኣነ ክብሎ ክብል፣ ግን ከምኡ እዩ። ምኽንያቱ ሲ እዚኣ ናተይ ከላ፣ እዚኣ ኣሕዲግካ ናትካ ኣይኮነትን ናተይ እያ ክትብለኒ? ኖ፣ ኖ፣ ኖ። ኣትሊስት ኣፍቂድካ ክወስዳ እየ ኢልካ ከተፍቅደኒ ክትክእል ኣለካ። በዚኣ ድሕን ብሕልፊ ድነብር ኮይነ፣ በዚኣ ድሕን ውሕስነት ናተይ እዚኣ ድሕን ኮይና። ኤኒዌይ፣ ሕጂ ወደባት እዚ ክትንክፎ ኣይግባእን። እንታይ ማለት እዩ? ሕጂ ድሕን ኣነ መሬተይ ናይ እንዳቦታተይ፣ ናይ እንዳቦሓጎታተይ ንኽንደይ ዓመታት፣ ንኽንደይ ሚልዮንስ፣ ሚልዮንስ ዓመታት፣ ኦኬ፣ እንዳተዋግኡ፣ እንዳሞቱ፣ እንዳፈሰሱ ደሞም ዘጽንሑለይ፣ ኦኬ፣ ኣነ ሓሪሰ ክበልዓሉ መኣታ ናታቶም ጅን ከውሕስ ክዋላሎ ድዩ ኢሎም እዮም እምበር፣ ኦኬ፣ እንተዘይከውን ንሳቶም ኣይምስሞትለይን ነይሮም። ኣነ ከም ዝብል፣ ኣይ ዶንት ኖው፣ ንስኹም እንታይ ትብሉ? ፕሊስ ኣብኡ ጽሓፉለይ። ኦኬ፣ ሕጂ ብዛዕባ ሚዛን፣ ብዛዕባ ስኬል ተዛሪብና ኣለና። ወዲኤዮ ኣለኹ። ድሕን ጉሂና ስኬልና ታሕቲ ኸውን። ኣብዚ ንኸይበጽሕ ሰብ ኣብዚ እዮም ኮለል ከብልዎ ዝደልዩ። ኦኬ፣ ዓለማት፣ እቶም 1% ዝበሃሉ፣ እቶም ፓወርፉል ናይ ዓለም ኣለዉ። ከዓኒ ባምቡላታት፣ ኩሉ ፎርኤቨር ዝነብሩ ዝመስሎም ባምቡላታት ከ ኣለዉ፣ ነዚ ዘተግብርዎ። ኣነ ሓዝነሎም፣ ምኽንያቱ ሰኣን ምፍላጥ እዩ። ሕጂ ከም ሃገር ነዚ ሰብ ኣብዚ ዘሎ ናብ ላዕሊ ብደርፊ፣ ብዜማታት፣ ብትምህርትታት፣ ብምትብባዕ፣ ብምእካብ ኣብዚ ከነምጽኦ ክንክእል ኣለና። ድሕን ንሕና ክንቅጽል ኮይና፣ ሙሉኣት ኮይና፣ ኢንዲቪጁዋል ከኣን በብሓደ ከኣኒ፣ ኦኬ፣ ታርጌት፣ ኤም ክህልወና ኣሎ፣ ጎል ክህልወና፣ ሽቶ ክህልወና ኣሎ፣ ሽቶ ክህልወና ኣሎ። ኤኒዌይ፣ ፕላን ወይ ከኣኒ ኤም ክህልወና ኣለዎ። ኦኬ፣ ሽግርና ብሓቂ ክንፈልጦ ክንክእል ኣለና። ኦኬ፣ እታ ሽግርና ናይ ብሓቂ ክንፈልጣ ኣለና። እንታይ እዩ ሽግረይ? እንታይ እዩ ሽግረይ? እንታይ ቅልውልው ዘብለኒ ዘሎ? እንታይ እየ ዝደሊ? ኦኬ፣ ጫማኻ ከዓ ማዕረ እግርኻ፣ ከከምቲ ክሳይና ክንከይድ ኣለና። እንታይ እዩ ድሌትና? እንታይ እዩ ድሌተይ ኢልና ክንሓስብ ኣለና። ኣነ እንታይ እዩ ድሌተይ? ኦኬ፣ ኢንዲቪጁዋሊ ድሕን ናይ ነፍሰይ ፈሊጠ፣ ናይ ገዛይ ይፈልጥ፣ ናይ ዓደይ ይፈልጥ፣ ናይ ሃገረይ ይፈልጥ። መጀመርታ ቻሪቲ ቢጊንስ ኣት ሆም ይብልዎ። ኣብ ገዛኻ፣ ኣብ ነብስኻ። ኣነ ርእሰይ መጀመርታ ከስተውዕልን ክረዳዳእን ክረጋጋእን ክፈልጥን ክኽእል ኣለኒ። ኩሉ ሰብ ማዕረ እዩ። ዝኾነ ነገር ኣብ ዓለም ዝደለዮ ክገብሮ ክእል እዩ። ኦኬ፣ ግን መጀመርታ ክትፈልጥ ኣለካ። ኦኬ፣ ኣብ ነብስኻ ፕላን ክህልወካ ኣሎ። ኣነ እዚ እየ ክገብር፣ ከምዚ እየ ክገብር፣ ደይከኣል ነገር የለን። ኣብ ርእሲኣ ኸኣ ሓቂ ክንከውን ኣለና። ኦኬ፣ ሓቂ ክንከውን። ሕጂ ንኣብነት ኣነ ማራቶን ጎየ ክስዕር እየ ኣይኽእልን እየ፣ ኣይደሊን እየ፣ ኣይፍትንን እየ። ሓቂ ንኣብነት ማለት እዩ፣ ሓቂ ክንከውን ክንክእል ኣለና። ኦኬ፣ ግን ሰባት ክምህር ይኽእል ዶ? ደፈነትሊ። ናተይ ኤም ንሱ ድዩ? የስ። ኦኬ፣ ከምኡ ዓይነት ሪሊስቲክ ዝኾነ ክትክእሎ፣ ደርብሓካ ንዓኻ፣ ደርብሓ ከዓ ንኻልእ ሰብ ክኸውን ኣለዎ፣ ሓቂ ክኸውን ማለት ኣሎ። ኦኬ፣ ሕጂ ንኣብነት ከምዚ ውድቀት ኣዳም ዝብልዎ ኣብኡ ከሎ ከማን ኣብዚ ክትርእይዎ ትኽእሉ። ካብ ሙሉኣት ዝነበርና ዕድሜና ነዊሕ ዕድመታት እዩ። ብብዙሕ ኣዳኺማ፣ ብምግቢ፣ ብብዙሕ፣ ብብዙሕ፣ ብዙሕ ካብ ንስኻ ደይ ንስኻ ገይሮምና። ንሕና ግን መሪፅና ኢና፣ ተሓጒስናዮ፣ ናትና ምርጫ እዩ። ካብ ታሕቲ ናብዚ ስኬል እዮም ኣቢሎምና። ሕጂ እቲ ስፓይራል፣ እቲ ናትና ኤነርጂ እንዳታሕተ፣ እንዳታሕተ ሳክ ይኸውን ንታሕቲ። ክንመጽእ ሬዝ ክንገብር ክንክእል ኣለና። ነብስና ፎኩስ ሕጉሳት ንኸውን። ኦኬ፣ እዚ መስል ደቂ ነጋውስ እፈትወኩም እየ፣ እፈትወኩም እየ፣ እፈትወኩም እየ። ኮመንት ግበሩለይ። ኦኬ፣ ሸር ግበርዎ። 5000 ክበጽሕ ደልየ ኣለኹ። እቶም ሳብስክራይብስ ትገብሩ ፕርስክራይብ ኣለኩም ኩሉ ግዜ ሳብስክራይበርስ ናትና 5000 ክበጽሕ ደልየ ኣለኹ። ሽዑ ዲስክሎጀር ድብሉ ብዙሕ ነገራት ክዛረብ ደልየ ኣለኹ። እሱ እዩ ናተይ ኤም፣ ግን 5000 ክኾኑ ደልየ ኣለኹም። ታም ኣፕ ግበሩ፣ ኮመንት ግበሩ። ሶሪ ዶንጌኩም፣ ምክንያቱ ቢዚ ሓንሳ ሓንሳ ቢዚ ክኸውን ከም ገለ። ብዝኾነ እዚ ሚዛን ማለት እዩ፣ ሚዛን ናይ ነብስና ካቨር ገይረ እየ ኩሉ። ሚዛን ናይ ነብስና ኣብ ነብስና እንታይ ደሎ? ነጋቲቭ ድዩ ዘሎ? ሕማቕ ሕማቕ ድዩ ዘሎ? እኖ ሕማቕ ሕማቕ ክህሉ ኣይኽእልን እዩ። እንታይ ኮይኑ ሕማቕ ሕማቕ ደሎ? ኣዜብ፣ እዚ ኩነታትና ከመይ ድዩ ንዝብል ኩነታትና መምሃሪና እዩ። ካብዚ እንታይ ንምሃር? ሓድሽ ነገር ኣይኮነ። ቅድሚ ሕጂ ነጊረኩም እየ። ሓድሽ ነገር ኣይኮነን። ጥራሕ እንዳሰልጠነ እንዳዘነጠ እዩ ዝመፅእ። ትማሊ ከብቲ ሰርቁ ነይሮም፣ ሎም ወርቁ ሰርቁ፣ ቅድሚኡ ሰብ ሰርቁ። ሓድሽ ነገር የለን። ብኣና እዮም ዝህፍትሙ። ደቂ ነጋውስ ኢኹም፣ መሬትኩም ሃፍታም፣ ንስኹም ሃፍታም፣ ልብኹም ሃፍታማት። ጥራሕ ናትኩም ፍሪኩንሲ ናትኩም ቫይብሬሽን ሃይ ግበሮ። እፈትወኩም እየ። ኣዜብ ይዕብዮ። ቻው።